عزوز سلامتنا تقبلوا فنويري تي في أب مكتسال تركبوا زخبركم تعذبتنا كمية وعلو لهم قدام 10 حملة نفرق معلتنا فرانس تلالوه هاقراون زينات هتحيزنا لكم قريبنا لنا زينا زغربوا لكم خالد محمد برهان مكتسالكم بخبرنا عدمكم بقندنا طبطات زينا فيلم ممراتها مبل 35 زوريان زخري مبل 30 عامت مجمار هاقراوي أقلبلوتين تتسنبيلوهم أبنو زوبا هايكوتا نتفتات محرس بتصبغي سلاسل الله أبنو زوبا آخرا مدبت مرتنا عبيتي بزل عالك سر حلو تحاتيتهم أمريكا بقدا إجازة بحري دوب تشاينا تقسيتون زلو زي مكداو مليسا تقادو لخم زلات قليزهم بايتو تصدتها ودو حورات هاقرات داق مهداس يقبرلو هند سويا تشاينا قبل عليش بشته كوبانيتات أطوار أمريكا توسخ القراء والسينا زرزر زينا ممراتها مبل 36 زوريان زخري مبل 30 عامت مجمار هاقراوي أقلبلوتن بخبز بلا معرق تتسنبيلهم بملكع تسابساب نستلالو تحستو ميكائيل حدكو خور ويوم ممراتها مبل 36 زوريان زخري مبل 30 عامت مجمار هاقراو أقلبلوتن ساوا 30 عامت أبسطون قعزو بزبل تيما لوم نقو أب ساوا بمعروقا قباب تتسنبيلهم برزيدنت إسياس أفورق أبز سمعو مدره 36 زوريا أبز مرقولو زلو أقاطامي مزتفلالي علماون زباو معبالتات كم كندي مسالت يا هاقراو هنسز وصرني هاقراو قلقلوت دحر 35 زورياتات نزقورا بركتو نقمقملو زلنا أوان كم زغونه بمتقاس بأسالوتونا كي تنيرنا حزرتاتنا دخاماتنا كي شفافنا عطوب ودعاوي قمقام نقبرلو قداي كم زغونه أبريهم برزيدنت إسياس بفولي نقابلات مبل 36 زوريا أبز محلال فوم الاقتدما ናይ መልቀቕ ፈተና ውጽኢት ብዘይገድስ ኣካዳሚያዊ ፍልጠትኩም ናብቲ ዝበርኸ ከተደይቡ ከምኡውን ብትጉህ ዓያይነት ክእለትን ተመክሮን ክድልቡ ብዘይምዝናይ ክሰርሑ ማዕዳ ኣይትጸበዩ ድሕሪ ምባል ወለድን መምሃራንን ኣለይትን ሕልናው ግዴታ ምክትታሎምን ደገፎምን ክህቡ ኣዘኻኺሩ ኣብቲ ብናይ ክብሪ ሰላምታን ብብሎካት ዝተኸፋፈለ ወታደራዊ ምርኢትን ዝፈለመ ስነ ስርዓት ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግዳብ ዘቕረቦ ጸብጻብ መበል 36 ዙርያ 50.2 ሚታይ ደቂ ኣንስትዮ ዝርከብዎም ሰልጠንቲ ኣብ ሳዋ ኣብ ዝጸንሕሉ ናይ ሓደ ዓመት ግዜ ናይ 12 ክፍሊ ስሩዕ ኣካዳሚያዊ ትምህርቲ ፖለቲካዊ ትምህርትን እዋናዊ ሰሚናራትን ወታደራዊ ታዕሊም ስልታዊ ጥበባት ወታደራዊ ባህልን ስነ ምግባርን ከምኡውን ማእቶትን ኣካላዊ ብቕዓትን ዘጠቓልል ስልጠና ከም ዝቐሰሙ ኣብ ዲሲፕሊንን ስነ ምግባርን ድማ ዝነኣዱ ምንባሮም ገሊጾም ኮሎኔል ደበሳይ ኣስዒቡ ኣጠቓላሊ ውጽኢት መምዘኒ ሰልጠንታ ኣብ ኩሉ ዝቐሰሞ ስልጠናታት 72.9 ሚታይት ከም ዝነበረ እዚ ድማ ኣብ ዝኸድዎ ቦታ ክዕቀብን ክተባባዕን ከም ዝግባእ ብምልባው ካብ ቀዳማይ ክሳብ መበል 36 ዙርያታት ሃገራዊ ግቦኦም ንዝፍጽሙ ዘለዉ የውሃኑ ኢሎም እቲ ድርብ ስነ ስርዓት ንጉዕዞ 30 ዓመትን ዕላማታትን ሃገራዊ ኣገልግሎት ብዘንጸባርቕ ደርፍታትን ድራማታትን ደሚቑ ነይሮም ኣብታ ኣጋጣሚ ብስም ኣባላት ቀዳማይ ዙርያ ሃገራዊ ኣገልግሎት ንፕረዚደንት ኢስያስ ህያብ ተበርኪቶም ኣብ መወዳእታ ኣብ ኣካላዊ ብቕዓትን ወታደራዊ ስልጠናን ብውልቅን ብኣሃዱን ዝተዓወቱ ካብ ፕረዚደንት ኢስያስን ሓለቓ ጥቕላል ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስን ሽልማት ድሕሪ ምቕባሎም ሰልጠንቲ ኣባላት 36 ዙርያ ብውፉይ ስራሕ ዕላማታት ሃገራዊ ኣገልግሎት ንምትግባር ቃለ መሓላ ፈጺሞም ኣብ ንዞባ ሃይኮታ ንጥፈታት ክረምታዊ ሕርሻ ብጽቡቕ ይሰላሰል ከም ዘሎ ሓላፊ ኣሃዱ ቁጠባዊ ልምዓት ኣቶ ሄኖክ ጸጋይ ሓቢሮም
እቲ ናይ ማሕረስ ንጥፈታት ብ12 ምሕዳራት ከባቢ መንግስቲ ብዝመደበን 10 ትራክተራትን ብናይ ውልቂ ትራክተራትን ይትግበር ከም ዘሎ ዝተቐሰ ኣቶ ሄኖክ ጽቡቕ ዓቐንን ዝርግሕን ዘለዎ ዝናብ ይወቅዕ ብምህላው ሓረስቶት ኣብ እዋኑ ክዘርኡ ከም ዝበቕዑ ገሊጹ። ኣቶ ሄኖክ ብተወሳኺ ሎም ዓመት ብጠቕላላ ልዕሊ 12,000 ሄክታር ንምሕራስ መደብ ከም ዘሎ ሳላ ኣበርክቶ ናይተን ብኮርፖሬሽን ዘራእትን ጥሪትን ተዋፊረን ዘለዋ ትራክተራት ድማ እቲ ዝተወጠነ መደብ ክትግበር ልዑል ትፅቢት ከም ዘሎ ብምሕባር ሓረስቶት ነተን ብመንግስቲ ዝተመደባ ትራክተራት ጥራይ ከይተጸበዩ ብዘለዎም ክሓርሱዋ ተሓሳሲቡ። ኣባል ኮርፖሬሽን ዘራእትን ጥሪትን መንእሰይ ሓሰን ማሕሙድ ብወገኑ ሓረስቶት ምስ ዘመናዊ ኣገባብ ማሕረስ ዝጸንሖም ሌላ ድሩት እኳ እንተኾነ ሳላቲ ዓመታዊ ብኮርፖሬሽን ዘራእትን ጥሪትን ዝትግበር ዘሎ ኣበርክቶ ንቕሓቶም ክብና በለ ብምምጽኡ ዝተመደባሎም ትራክተራት ብግቡእ ይጥቀሙለን ከም ዘለዎ ኣፍሊጦም። ሓረስቶት ድማ ብርትዓዊ ዋጋ ኣገልግሎት ዝህባ ትራክተራት ኣብ እዋኑ ሳላ ዝተመደባሎምን ተስፉ ክራማት ጀሚሩ ስለ ዘሎን መሬቶም ኣብ እዋኑ ክሓርሱ ከም ዝበቕዑ ብምሕባር ምስ ዘሎ ስፍሓት ዝሕረስ መሬት ወሰኽ ትራክተራት ክግበረሎም ሓቲቶም። ኣብ ዞባ ዓረዛ ኣብ ገስጋስ ዓመተ ትምህርቲ 2023-2024 ዘተኮረ ንመስርሕ ምምሃርን ምስትምሃርን ብሓፈሻ ዝገምገመ ርክብ ብ4 ሓምለ ተኻይዱ። ኣብቲ ኣማሕደርቲ ሓለፍቲ ጨናፍር ሚኒስትርታት ማሕበራት ኣባላት ባይቶን ካልኦትን ዝተረኽብሉ ገምጋም ኩነታት ኣብያተ ትምህርትን ተምሃሮን ንጥፈታት ባህልን ስፖርትን ቁፅፅራዊ ስራሓትን ካልእ መድያትን ብዕምቆት ተዘሪብሉ። ሓላፊ ቤት ጽሕፈት ትምህርቲ ኣብቲ ዞባ መምህር ተስፋ ህይወት ወልደ ገርግስ ኣብ ዘቕረቦ ጸብጻብ ሎም ዓመት ካብ ቀዳማይ ክፍሊ ክሳብ 11 ክፍሊ ክመሃሩ ካብ ዝሓገዩ 26604 ተምሃሮ እቶም 91.3 ሚእታዊት ከም ዝሓለፉ እዚ ምስ ናይ ዝሓለፈ ዓመት ክነጻጸር እንከሎ ድማ ብዝሕ ተምሃሮ ብ9 ሚእታዊት መጠን ምሕላፍ ድማ ብ10 ሚእታዊት ዕቤት ከም ዝረኣየ ኣብሪሁም። ኣመሓዳር ዞባ ዓረዛ ኣቶ ርእሶም ክፍለ ማርያም ብወገኑ ኩሎም መሻርክቲ ኣካላት ብሓፈሻ መምህራን ርእሰ መምህራንን ሱፐርቫይዘራትን ድማ ብፍላይ ዝምዝገብ ዘሎ ብልጫታት ብምዕቃብ ንዝበለጸ ውፅኢት ኣበርቲዖም ክሰርሑ ኣተሓሳሲቡ። ኣዛዚ ክፍለ ሰራዊት 71 ሌተናል ኮሎኔል ተኪኤ ገብራይ ብወገኑ ጽሬትን ብቕዓትን ትምህርቲ ንመምህራን ጥራይ ዝግደፍ ዕማም ከም ዘይኮነ ብምዝኽኻር ወለድን መሻርክቲ ኣካላትን ብቐንዱ ድማ መምሕዳራት ኣበርክቶኦም ክብ ብምባል ዝረአ ጸገማት ንምቅላል ክሰርሑ ተላብዮም። ኣብ ዞባ ዓረዛ ጠቕላላ 51 ትካላት ትምህርቲ ኣለዋ። ኣብ ዞባ ኸረን ዝካየድ ዘሎ መደብ ትምህርትን ዓበይቲ ኣገዳስነቱ ዕዙዝ ስለ ዝኾነ ብዝሓየለ ክቕፅል ብ9 ሓምለ ኣብ ዝተገብረ መዛዘም መደብ መዘኻኸሪ ቀሪቡ። ኣመሓዳሪ ከተማ ኸረን ኣቶ ረዘና ራያ ጓል ኣንስተይቲ ምምሃር ሕብረተሰብ ምምሃር ምዃኑ ብምጥቃስ ብዝተፈላለየ መገዲ ካብ ትምህርተን ርሒቐን ዝጸንሐ ኣዴታት ካብ ማሂምነት ንኽገላገላ ምምሕዳር ዞባ ምስ ኩሎም ማሕበራቱ ብዝገብሮ ዘሎ ኣበርክቶ እቲ መደብ ጽቡቕ ገስጋስ የርኢ ከም ዘሎ ሓቢሩ። ትምህርቲ ናይ ዕድመ ገደብ ከም ዘይብሉ ጠቒሱ ድማ ተሳተፍቲ ኣብ ዝበፂሕኖ ዘለዋ ደረጃ ከይተሓፅራ ናብ ዝለዓለ ደረጃታት ንኽቕፅላ ምምሕዳር ከም ዝተሓባበረን ኣረዲዮም። ሓላፊ ምክትታል ምምሕዳራት ከባቢ ዞባ ኸረን ኣቶ በኺት ግብጣን ብወገኑ መጠን ምቁራፅ ምስ ናይ ዝሓለፈ ዓመት ክነጻጸር እንከሎ ንዓበየ ይመጽእ ብምህላው ጎስጓሳት ከሒል ተላብዮም። ሎም ዓመት ኣብ 4 ነቑጣታት ኣብ ዝተኻየደ መደብ ትምህርትን ዓበይቲ ካብ ቀዳማይ ክሳብ 4ይ ክፍሊ ክመሃራ ካብ ዝተመደባ 104 ኣዴታት እተን 71 ሚእታዊት ትምህርተን ብግቡእ ከም ዝዛዘማ ክፍለጥ ተኻኢሉሎም። ቤት ጽሕፈት ህግደፍ ዞባ ደቡብ ካብ 12 ንኡስ ዞባታት ዝተዋጽኡ 209 ሰባት ብማሕበራዊ ስነ ፍልጠት ኣሰልጢኑ። ኣብ መዛዘሚ ናይቲ ካብ 1 ክሳብ 9 ሓምለ ኣብ ቤት ትምህርቲ ስነ ኪነት ደቀ ምሓረ ዝተዋህበ ብምርኢት ቪድዮ ዝተሰነየ ስልጠና ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ነቲ መደብ ንምዕዋት ምምሕዳራት ንዝገብርኦ ኣበርክቶ ድሕሪ ምምጓስ ከምዚ ዓይነት ስልጠናታት ኣገዳስነቱ ኣብ ግምት ኣትዩ ብዕቱብ ከም ዝስራሐሉ ብሪሃም። ሓላፊ ፖለቲካዊ ጉዳያት ህግደፍ ዞባ ደቡብ ኣቶ እድሪስ ዓሊ ብወገኑ ሰልጠንቲ ንዝረኣይዎ ተገዳስነት ኣመስጊኖም። ኣብቲ ብባህላዊ ምርኢት ዝማዕረገ ስነ ስርዓት ሰልጠንቲ ካብ ኣዛዚ ማእከል ስልጠና ሓይልታት ጸጥታን ፖሊስን ብርጋዴር ጀነራል ኣደም ኮኮልን ኣመሓዳርቲ ንኡስ ዞባታትን ወረቐት ምስክር ተቐቢሎም። ዝኸበርኩም ተኸታተልትና ዝስዕብ ዜና ወፃኢ እዩ። ምክትታልኩም ክትቀጽሉ ደጊምና ብኽብሪ ንዕድም። ኣሜሪካ ብጉዳይ እጀታ ባሕሪ ደቡብ ቻይና ተኸሲቱ ንዘሎ ዘይምቅዳው መሊሳ ተጋድዶ ከም ዘላ ህዝባዊት ሪፓብሊክ ቻይና ወቒሳ።
ዝተገልጸ ኣሜሪካ ምስ ፊሊፒንስ ሓቢራ ኣብቲ ከባቢ ተካይዶ ተኽታኺ ወተሃደራዊ ንጥፈታት እናወሰኸ ከም ዝመጸ ኣብ ዝቃላሓሉ ዘሎ እዋን እዩ ኣሜሪካን ፊሊፒንስን ዘካይደኦ ሓበራዊ ወተሃደራዊ ልምምድ ብዓይነትን መጠንን ክብ ከብልኦ ምዃነን እየን ኣብ ዝሓለፈ ሳልስቲ ፍሊጠን ነቲ ንጥፈታት ዝኾንነት ህዝባዊት ሪፓብሊክ ቻይና ልውላውነታ ንምውሓስ ኣድላይ ዝበለቶ መልሰ ግብሪ ከም እትህብ ኣጠንቂቓላ ኣብቲ ማያዊ ኣካል ተፈጢሩ ዘሎ ናይ እጀታ ሕቶ ብዝርርብ ዝምልከተን ሃገራት ጥራይ ከም ዝፍታሕ እትገልጽ ቻይና ምትእትታው ኣሜሪካ ነቲ ጉዳይ መልሱ ይሓላልኾ ከም ዘሎ ክትወቅስ ጸኒሓ እያ ህዝባዊት ሪፓብሊክ ቻይና ፊሊፒንስ ማሌዥያ ኢንዶኔዥያ ቪየትናምን ብሩናይን ኣብቲ ማያዊ ኣካል እጀታ ከም ዘለዎን ዝምጉታ ሃገራት እየን ባይቶ ጸጥታ ውድብ ሕብራት ሃገራት ዳግመ ህዳሴ ክግበረሉ ህንዲ ጸዊዓ እቲ ባይቶ ዓለማዊ ጸጥታዊ ጸገማት ንምፍታሕ ወታዊ ተራ ይጻወት ከም ዘየለ ዝገለጸት ህንዲ ቅርጻዊ ምትዕርራይ ክግበረሉ እዋኑ ምዃኑ ፍሊጣ ኣብቲ ኣህጉራዊ ትካል ምዕሩይ ውክልና ሃገራት ከም ዘየለ ብምውቃስ ድማ ኣብ ምዕባል ዝርከባ ሃገራት ባይታ ክወሃበን ጸዊዓ ባይቶ ጸጥታ ሕብራት ሃገራት ዳግመ ህዳሴ ክግበረሉ ዝጠልብ ጻውዒት ክቐርብ እዚ ናይ ፈለማ ከም ዘይኮነ ጸብጻባት ይረዱ እዚ ከምዚ ኢሉ እንከሎ ኣህጉራዊ ውድብ ንግዲ እውን ተመሳሰለ ምትዕርራይ ክግበረሉ ከም ዝግባእ ህንዲ ሓቢራ እቲ ኣህጉራዊ ውድብ ምዕሩይን ውሑስን ንግዳዊ ንጥፈታት ንምርግጋጽ ከምቲ ዝድለ ክነጥፍ ከም ዘይጸንሐ እያ ህንዲ ወቒሳ ህዝባዊት ሪፓብሊክ ቻይና ኣብ ልዕሊ 6 ኩባንያታት ኣጽዋር ኣሜሪካ ተወሳኺ እገዳ ወሲና እተን ትካላት ንደሴት ታይዋን ኣጽዋር ኣብ ምሻጥ ክነጥፋ ከም ዝጸንሐ እያ ቻይና ኸሲሳ ዘላ እዚ ሓድሽ እገዳ ንዋይ ናይተን ትካላት ዘደስክልን ምስ ኩባንያታት ቻይና ንግዳዊ ንጥፈታት ከየካይዳ ዝዓግትን ምዃኑ ተገሊጹሎም ቻይና ቀዲማ ብተመሳሳሊ ኸሲ ሎክሂድ ማርቲን ኣብ ልዕሊ ዝርከቦም ሓያሎ ኩባንያታት ኣጽዋር ኣሜሪካ እገዳ ከም ዝወሰደት ጸብጻባት ይረዱ ኣሜሪካ ኣብ ደሴት ታይዋን ተካይዶ ንዘላ ምትእትታው ተሪር ምላሽ ከም እትህበሉ ቻይና ብተደጋጋሚ ክትጠንቀቕ ጸኒሓ እያ ኣሜሪካ ኣካል ልኡላዊ ግዝኣት ቻይና ምስ ዝኾነት ደሴት ታይዋን ቢልዮናት ዶላር ዝዋግኡ ወተሃደራዊ ስምምዓት ከቲማ ከም ዘላ ይፍለጥ ኣብ ሪፓብሊክ ደቡብ ኣፍሪካ ብዝተኸስተ ብርቱዕ ዝናብ ዝተሓወሰ ህበብላዊ ማዕበልን ሓደጋታት ዕለቕልቕን ንዋታዊ ክሳራታት ወሪዱ በቲ ኣብ ከተማ ኬፕ ታውንን ከባቢኣን ተኸሲቱ ዘሎ ተፈጥራዊ ሓደጋ ኣብ ትሕቲ ቅርፂ ብሓፈሻ መንበር ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ ኣሽዓት ነበርቲ ከም ዝተመዛበሉ ሰብ መዚ ደቡብ ኣፍሪካ ሓቢሮም ብሰንኪቲ ሓደጋ ልዕሊ 100,000 ሰባት ብኣሉታት ተጸልዮም ከም ዘለዉ ተፈሊጡሎም ኣብ ሪፓብሊክ ደቡብ ኣፍሪካ ብዝሓለፈ ዓመት ብዝተኸስተ ተመሳሳሊ ሓደጋታት ልዕሊ 400 ሰባት ከም ዝሞቱ ጸብጻባት ይሕብሩ እዚ ከምዚ ኢሉ እንከሎ ኣብ ሰፊሕ ክፋል ኔፓል ዝወቅዕ ዘሎ ዝናብ ዘስዓቡ ሓደጋ ዕለቕልቕን ምህማም መሬትን ሰብኣውን ዋታውን ክሳራታት ኣውሪዱ በቲ ተፈጥራዊ ሓደጋ ዛጊት 60 ሰባት ከም ዝሞቱ ዝተቐሱ ጸብጻባት 10ታት ካልኦት ዳሃዮም ጠፊኦም ብምህላው ቁፅሪ ምዉታት ክዛይድ ከም ዝኽእል ኣሚቶም ብዘይካዚ ብሰንኪቲ ሓደጋ ኣብ ትሕቲ ቅርፂ ከቢድ ዕንወት ስለ ዝወረደ ኣሽዓት ሰባት ከም ዝተመዛበሉ ሰብ መዚ ኔፓል ሓቢሮም መንግስቲ ኔፓል በቲ ሓደጋ ኣብ ዝተሃስየ ከባቢታት ሃገሩ ህፁፅ ናይ እዋን ሓደጋ ድንጋጌ ኣውጅሎም ኣብ ኔፓል ካብ ሰነ ክሳዕ መስከረም ዝቕጽል ወቕቲ ክራማት ብዘስዕቡ ሓደጋታት ዕለቕልቕን ምህማም መሬትን ሰብኣውን ንዋታውን ክሳራታት ክወርድ ምጽንሑ ይፍለጥ ኩናት ዩክሬን ብሰላማዊ መገዲ ጥራይ ክዓርፍ ከም ዝኽእልን ከም እትጽዕረሉን ህዝባዊት ሪፓብሊክ ቻይና ደጊማ ነጺራ እዚ ዝተሓበረ ቻይና ኣብቲ ኩናት ንሩስያ ወተሃደራዊ ደገፍ ከም እትገብረላ ኔቶ ድሕሪ ዝሃቦ መግለጺ እዩ እቲ መግለጺ መሰረት ከም ዘይብሉን እቲ ኺዳን ዘካይዶ ዘሎ ሽርሕታት ንምኽዋል ዘውፅኦን ምዃኑ ዝገለጸት ቻይና እቲ ኩናት ንምዕራፍ ከተካይዶ ንዝጸንሐት ዲፕሎማስያዊ ጻዕሪ ብዝለዓለ መልክዑ ከም እትቕጽሎ ኣረዲያ ንኩናት ዩክሬን ዝኸፍአ ኣንፈታት ሒዝዎ ዘሎ ኔቶ በቲ ጉዳይ ንኻልኦት ሃገራት ክወቅስ ከም ዘየምሕረሉ ሚኒስተር ጉዳያት ወጻኢ ቻይና ዋንግ ዩ ሓቢሩ ብኣሜሪካ ዝምራሕ ኔቶ ንሩስያ ዳኺሙ ኣብ ምብራቕ ኤውሮጳ ረብሓታት ንምውሓስ ነቲ ኩናት ከም ዘበገሶ ክውቀስ ጸኒሑ እዩ መጠን ፍርያት ነዳዲ ቬንዙዌላ ኣብ ዝሓለፈ ወርሒ ሰነ ምስ ቅድሚኡ ዝነበረ ኣዋርሕ ክነጻጸር እንከሎ ዕብየት ከም ዘመዝገበ ጸብጻባት ውድብ ኣፍሬትን ለኣኽትን ነዳዲ ኦፔክ ሓቢሮም ኣብ ዝሓለፈ ወርሒ ሰነ መጠን ፍርያት ነዳዲ ተሃገር መዓልታዊ 922,000 በርሚል ከም ዝበጽሐ ካብቲ ናይ ቅድሚኡ ወርሒ ድማ ዕለታዊ ብ12,000 በርሚል ክብ ከም ዝበለ ቶም ጸብጻባት ኣነጺሮም ሰደድ ነዳዲ ዓንዲ ሕቆ ቁጠባዊ ቬንዙዌላ
عند حقوق قطبا فنزويلا مخانو انتخونا جن بسنك اقداتات أمريكا بزحلف حموش عامتات نابز تحت درجو كم زورة ديتكاس فنزويلا بسنكتي بينا وقدا لعلي 700 بليون دولار قطبا وخسارة كم زقات أمايا التخصص بسنكتي اقداتات لعلي 22 بليون دولار جنزة فنزويلا أبا حقراو بانكتات تعاقيد خمزلو يفلت أب أمريكا أب قدامها فرقي نايز عامت زي كلمة من مزبال بزسعبو حدقاتات لعلي 15 بليون دولار قطبا وخسارة خمز ورده وقعويان تصبصابات هاجر حبيرهم بمسرتهم تصبصابات هابز حلفة شدوش تاوارح إلغلقن بارع مرورن زركبو بوحدو 15 بهاريا وحدقاتات كم استغسى تفليتهم بسنكت حدقا لعلي 100 سبات كموتهم كلو مليونات كم تمزابلو زفلت أب أمريكا كاب 980 كلمة من مزبال زسعبو لعلي 309 حدقاتات كم استغسن أستاد 3 تريليون دولار قطاوة وخسارة كم زوردن تم تصابات وسيخهم حبيرهم عمز حلفة 10 عامتات أب كفلة هاجر كاليفورنيا تراي كلمة ونوصي بزسعبو برتوع معبلا ووعي أستاد 8 بليون دولار قطاوة وخسارة كم سعبة يقلت أب أكبابي كبيد هاسيا كاب زسعبها هاجرات عالمنا زخونة أمريكا كلمة ونوصي نمكتا زدكاس تبقصوخ توسد كم زي تسنحتها أتوكاس زي خبركم تغطاتلتنا زينا نمزم أرسات ودقمالكم ممرتها مبل 36 زوريان زخري مبل 30 عامت مجمار هاجراوي أقلقلوت تتسنبيلهم أبنو زوبا هيكوتا نتفتات محرس بتصبغي سلاسل الله أبنو زوبا خيران مدب تمرتنا عبيتي بزلع عليك سر حلو تحاتيتهم أمريكا بقداء إجتا بحر دوب چاينا تخاسيتو نزلو زي مكداو مليسا تقاددو خمزلات قليتهم بايتو تتا ودو حبرات هاجرات داقم هداس يخبرلو هند صويعام چاينا قبل علي شدوشت كوبانياتات أطوار أمريكا توسع قدا وسينا نسعى استرالو زينا ومسنادو أبستفاد سيمولو مسترفو مدبات إيري تي في خنقل فوكم بوغنا بروح معالتي